سلامن طعنان نخلكم تخاتلتي يخون اندابلكو نابناي لمعنت مدبي كاتو ابني لمعنتي مدبي كم تلمود نعهم نتخاتلتي يمهريو الى حسبكو مدب حيزلكم مصيلخو ناي لمعنتي مدبي زلعلو دك تبعتيو ابناي فلمات صوتاو ركبهم زسرحو جيجاتات كنرينا ازوم قصيله زحبرلكم 6 جيجاتات ولا دحر غزه حدار مسريتكم كون حيزكمهم بمصنح بعلت بيتكا ويدما افقاريتكا ناي صوتاو ركب هيوتا እንዳጽለእቶ ንኽትነበር ዝገብሩ ሓደገኛ ጌጋታት እዮም እስካብ ናይ መደበይ ፍጻመ ሓቢርኩም ንጸኒሕኩም ትምህርቲ ንኽትወስዱሎም ክሕብረልኩም ይደሊ ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካን ዝተፈላለዩ ናይ ጾታው ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስዱሉ ላይክ ጌርኩም ጀምርዎ ስድራ ንስኾንኩምኒ መስገንኩ ናብ መደበይ ክምለስ ኣብ እዋን ጾታው ርክብ ደቂ ኣንስትዮ ይኹና ደቂ ተባዕትዮ ይኹኑ እንታይ ክትገብሩ ከም ዘለኩም ዝሕብሩ መደባት ሰሪሐልኩም እየ ናይ ለማዓንቲ ፍሊ ዘብሎ ግና ሓደ ወዲ ንፈለማ ግዜ ጾታው ርክብ ኣብ ዝፍጽመሉ ግዜ ዝሰርሖም ጌጋታት ክንሪና እዞም ጌጋታት እንደዓበዩ ብምኻድ ሓዳር እስካብ ምብታን ምፍታሕ እስካብ ዘይትፈትዎ ናይ ጾታው ርክብ ህይወት ኣብ መንጎ ፍቁራት ንክህሉ ዝገብር ሓደገኛ ጌጋታት ስለዝኾነ ኣድህቦኹም ነዚ መደብ ሃብዎ እቲ ቀዳማይ ንሪኦ ሓደ ወዲ ኣብ ናይ ፈለማ ናይ ጾታው ርክብ ግዘ ዝሰርሖ ጌጋ ዘሊልካ ናብ ጾታው ርክብ ምእታው እዩ ሓደ ወዲ ጾታው ርክብ ንምፍጻም ፈለማ ፎርፕሌይ ከገበረ ናይ ጾታው ርክብ ስምዒታ ከየላዕለ ነዚ ስቴፕ ዘሊሉ ናብ ጾታው ርክብ ኣብ ዝኣተወሉ ግዜ ቀዳማይ ዘይተደለየ ጥንሲ ከጋጥማ ይኽእል እዩ ምስ እዚ ተታሒዙ እውን ብጾታው ርክብ ዝመሓላለፉ ብዙሓት ሕማማት ኣለዉ በዞም ሕማማት ተቃልዕነትኩም እውን የውስኽ እዩ ካብ ብተወሳኺ ደቂ ኣንስትዮ ንጾታው ርክብ ቀዲመን ድልዋት ኣብ ዘይኮናሉ ግዜ ኣብ እዋን ጾታው ርክብ ቃንዛ ንኽስምዐን ይገብር ስፔሻሊ እታ ጓል ኣንስተይቲ ንፈለማ ግዜ ጾታው ርክብ ትፍጽም እንተሃልያ ከም ናይ ምዕማጽ ቃንዛ እውን ንኽስምዓ ይገብር እዩ ቅድሚ ጾታው ርክብ ንጾታው ርክብ ድልውቲ እንተዘይኮይና ቃንዛ ዝመልኦ ዕግበት ዘይብሉ ጾታው ርክብ ተሕልፍ እያ ስለዝኾነ እቲ ቀዳማይ ትሰርሕዎ ጌጋ ዘሊልኩም ናብ ጾታው ርክብ ምእታው እዩ ኣብ መበል ካልኣይ ንሪኦ ደቂ ተባዕትዮ ትሰርሕዎ ጌጋ ድማ ነታ ጓል ኣንስተይቲ ምግዳድ እዩ እዚ ነገር እዚ ኣብ መንጎ ፍቁራት ጥራሕ ዘይኮነስ ኣብ መንጎ ሰብ ሓዳር እውን ዝረአ ጌጋ እዩ ንጾታው ርክብ ብሓይሊ ብናትካ ድሌት ጥራሕ ክተግድዳ የብልካን ምክንያቱ እንታይ እዩ ናይ ደቂ ኣንስትዮ ኔቸር ቀስ እንዳበላ ናብ ጾታው ርክብ ስምዒት ዝኣትዋ ስለዝኾነ እዩ ስለዝኾነ ኣብ ናይ ፈለማ ናይ ጾታው ርክብኩም ግዜ ክተግድድወን ክትጭንቕወን የብልኩምን ብዝተኻኣለኩም ዓቕሚ ንዓርሳ ሪላክስ ጌራ ጾታው ርክብ ሬዲ ኣብ ትኾነሉ ግዜ ጥራሕ ጾታው ርክብ ክትፍጽሙ ኣለኩም ኣብ መበል ሳልሳይ ንሪኦ ደቂ ተባዕትዮ ኣብ እዋን ጾታው ርክብ ትሰርሕዎ ጌጋ ድማ ኮንዶም ዘይምጥቃም እዩ ኮንዶም ካብ ብዙሕ ነገር ክከላኸል ዝኽእል እዩ እቲ ቀዳማይን ኣገዳስን ድማ ብዙሓት ደቂ ኣንስትዮ ዝፈርሕኦ ዘይተደለየ ጥንሲ ከየጋጥመን ንምክልኻል እዩ ነዚ ድማ ኮንዶም ተጠቒምኩም ክትከላኸልዎ ትኽእሉ ኢኹም ብዙሓት ደቂ ተባዕትዮ ንጾታው ርክብ ብዘይ ኮንዶም ከስተማቕርዎ ይደልዩ እዮም ኮይኑ ግና ዘይተደለየ ጥንሲ ንኸጋጥመን ዝገብር ንስኹም እውን ከይተዳለኹም ቆልዓ ንኸይትወልዱ ኮንዶም ክትጥቀሙ ኣለኩም ካብዚ ብተወሳኺ ንፈለማ ግዜኹም እንተኾይኑ ብዙሕ ከይተፋለጥኩም ጾታው ርክብ እንተፈጺምኩም ናብ ዘየድሊ ናይ ጾታው ርክብ ሕማማት ትቃልዑ ትኽእሉ ኢኹም ኮንዶም ድማ ካብዚ ኩሉ ነገር ክከላኸለልኩም ዝኽእል ኣገዳሲ ነገር ስለዝኾነ ተጠቐምሉ ኣብ መበል ራብዓይ ንሪኦ ኣብ ፈለማ ግዜ ጾታው ርክብኩም ትሰርሕዎ ጌጋ ድማ ናይ መጀመርታኹም ከም ዝኾነ ዘይምዝራብ እዩ ብዙሓት ደቂ ተባዕትዮ ከም ጅግና ንኽቁፀሩ ጥራሕ ናይ ጾታው ርክብ ልምዲ ኣለኒ ኢሎም ብምዝራብ ኩሉ ነገር ከም ዝፈልጡ ኣብ ጾታው ርክብ ጅግና ከም ዝኾኑን ንነብሶም ኣእሚኖም ነታ ጓል ኣንስተይቲ እውን ይዛረቡ ኣብዚ ግዜ ናብ ጾታው ርክብ ኣብ ዝኣትውሉ ግዜ ዘይተጸበይዎ ነገር ከጋጥሞም ይኽእል እዩ እቲ ቀዳማይ እንታይ እዩ ናይ መትሎ ምድካም እዩ ቅድሚ ሕዚ ናይ ጾታው ርክብ ልምዲ ኣብ ዘይህልዎ ግዜ መትልኡ ክደክም እንተሎ ክደናገጽ ክሰናበድ ይኽእል እዩ እዚ ድማ መትሎ
ደው ዘይምባልን ቀልጢፍካ ናይ ምፍሳስ ፀገምን ከስዕበሉ ዝኽእል እዩ። እቲ ካልኣይ ድማ ብሉፅ ኣጋባይ ጾታዊ ርክብ እንታይ ከም ዝኾነ ስለ ዘይፈልጥ ኣጊቡ ኣፍሲሱ ምስ ወደአ ኣብ ዝትስአሉ ግዜ ናይታ ጓል ኣንስተይቲ ናይ ጾታዊ ርክብ ስምዒት ገና ኣብ ዝለዓለሉ ግዜ ስለ ዝትስእ ፀገም ከጋጥመኩም ይኽእል እዩ። ስለዝኾነ ብዝተኻእለኩም ዓቕሚ ናይ መጀመርታ ግዜኹም ከም ዝኾነ ክትነግርወን ኣለኩም። ንሰን እውን ጋይድ እንዳገበራኹም ብሉፅ ኣጋባይ ጾታዊ ርክብ ክትፍጽሙ ከም ትኽእሉ ክትፈልጡ ኣለኩም። ኣብ መበል ሓምሻይ ንሪኦ ትሰርሕዎ ጌጋ ድማ ብዛዕባ ጾታዊ ርክብ ፍልጠት ዘይብልኩም ምዃኑ እዩ። ጾታዊ ርክብ እስካብ ዝፈጸምና ግዜ ብዛዕባ ጾታዊ ርክብ ግድን ክንፈልጥ ኣለና። ጾታዊ ርክብ ንሂወትና ንሓዳርና ዘምቅር ኔቸር እዩ። ስለዝኾነ ክንሓፍረሉ ዘይኮነስ ፍልጠት ክህልወና ኣለዎ። ኣይን ክፋል ሰውነተን ነኻኺኢኹም ሓሳሲኹም ክትዕግብወን ከም ትኽእሉ ምፍላጥ፣ ደቂ ኣንስትዮ እውን ብተመሳሳሊ ኣየን ክፋል ሰውነቱ ነኻኺኢኺ ክተለዓልዮን ክትዕግብዮን ከም ትኽእሊ ምፍላጥ ኣገዳሲ እዩ። እንታይ ዓይነት ኢንቫይሮንመንት ንጾታዊ ርክብ የመቅሮ ዝብል ነገር ምፍላጥ እውን ብሉፅ ነገር እዩ። እንታይ ዓይነት ናይ ጾታዊ ርክብ ናይ ፖዚሽን ዓይነት ከ ዝበለፀ ይምረፅ ዝብል ሓሳባት ግድን ክትፈልጡ ኣለኩም። ብዛዕባ ጾታዊ ርክብ ምፍላጥኩም ንጾታዊ ርክብኩም ኣዕጋባይ ዝገብሮ እምበር ዘሕፍር ነገር ክኸውን የብሉን። ስለዝኾነ ብዛዕባ ጾታዊ ርክብ እኹል ፍልጠት ክህልወኩም ኣለዎ። ኣብ መበል ሻድሻይን ናይ መወዳእታን ንሪኦ ደቂ ተባዕትዮ ትሰርሕዎ ናይ ጾታዊ ርክብ ጌጋ ድማ ብዛዕባ ዝፈጸምኩሞ ጾታዊ ርክብ ንኻሊእ ሰብ ምዕላል እዩ። እዚ ደቂ ኣንስትዮ ዝጸልኦ እቲ ቀዳማይ ናይ ጾታዊ ርክብ ጌጋ እዩ። ብዛዕባ ጾታዊ ርክብኩም ንኻሊእ ሰብ ምዝራብ እታ ጓል ኣንስተይቲ ምስ ብዙሓት ደቂ ተባዕትዮ ጾታዊ ርክብ ከም ትፍጽም ከም ዝተዛረብኩምላ ጌራ ስለትሓስቦ ነዚ ጌጋ እውን ፈጺምኩም ክትሰርሕዎ የብልኩምን። ስለዝኾነ ነዞም 6 ዓበይቲ ጌጋታት ትምህርቲ ወሲድኩም ምስ ኣፍቃሪትኩም ምስ በዓልቲ ቤትኩም ትፍጽምዎ ናይ ጾታዊ ርክብ ሂወት ብሉፅ ዕጋባይ ክኾነልኩም ይምነ። ነዞም 6 ናይ ጾታዊ ርክብ ጌጋታት ንምዝኽኻር ዝኣክል እቲ ቀዳማይ ርኢናዩ ዝነበርና ናይ ጾታዊ ርክብ ጌጋ ዘሊልካ ናብ ጾታዊ ርክብ ምእታው እዩ። ቅድሚ ናብ ጾታዊ ርክብ ምእታውኩም ፎርፕሌይ ዝበሃል ስቴፕ ኣሎ። ነዚ ስቴፕ ዘሊልኩም ተኣቲኹም እቲ ቀዳማይ ናይ ጾታዊ ርክብ ጌጋኹም እዩ ዝኸውን። ኣብ መበል ካልኣይ ርኢናዩ ዝነበርና ጌጋ ድማ ነታ ጓል ኣንስተይቲ ነፍቃሪትካ ወይ ድማ ንበዓልቲ ቤትካ ንጾታዊ ርክብ ምግዳድ እዩ። ኣብ መበል ሳልሳይ ዝረኣናዮ ጌጋ ኮንዶም ዘይምጥቃም እዩ። ኮንዶም ካብ ብዙሕ ሕማማትን ዘይተደለየ ጥንስን ክከላኸለልኩም ዝኽእል ስለዝኾነ ኮንዶም እውን ክትጥቀሙ ኣለኩም። ኣብ መበል ራብዓይ ርኢናዩ ዝነበርና ናይ ጾታዊ ርክብ ጌጋ ድማ ናይ መጀመርታ ግዜኹም ከም ዝኾነ ዘይምዝራብ እዩ። ኣብ መበል ሓምሻይ ዝረኣናዮ ናይ ጾታዊ ርክብ ጌጋ ድማ ብዛዕባ ጾታዊ ርክብ እኹል ፍልጠት ዘይመሓዝ እዩ። ብዛዕባ ጾታዊ ርክብ ፍልጠት ንምሓዝ ክትስከፉ ክትሓፍሩ የብልኩምን። ኣብ መበል ሻድሻይን ናይ መወዳእታን ርኢናዩ ዝነበርና ናይ ጾታዊ ርክብ ጌጋ ድማ ብዛዕባ ዝፈጸምኩሞ ጾታዊ ርክብ ንኻሊእ ሰብ ምዕላል እዩ። ነዚ ጌጋ ደቂ ኣንስትዮ ዝጸልኦኦ እቲ ቀዳማይ ጌጋ እዩ። ስለዝኾነ ነዚ ጌጋ እውን ካብ ምፍጻም ክትቁጠቡ ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይኣንየለይ።